ሰላም ክቡራት ኣሕዋት፣ ኣነ ብዛዕባ ናይ ክልተ ደቂ ዝኾነት ቪድዮ ክኸውር ደለ ኣለኹ። እታ ሕቶ ናባኻያ ንዓይነት እዛ ቪድዮ ትሪያ ዘለኻ ማለት እዩ። ብኣጋጣሚ ድዩ ወይስ ኣብ ዩቲዩብ ብኣጋጣሚ ዝመፃት ካብ ቪድዮ እያ ትኸውን? እታ ሕቶ ከዓኒ ንምንታይ ኢና ንሕና ኩሉ ግዜ ጊዜ ነጥፍእ ኣብዚኣቶም ከምዚኦም ዝመስሉ ኣብ ዘለካ ሓደ ከዓኒ እዚ ዓይነት እዚ ኣላትካ ከዓኒ ኩሉ ግዜ ፀያፍ ፀርፋ እዚ ከዓኒ ኣለካ ፒቲኤስዲ ፕሮብለም ዘለዎ ሽግር ዘለዎ ባዕሉ ዝገለፆ ኣብ ሓደ ቪድዮ እዚ ኣላትካ ከዓኒ ኣብ ማእከል ዘሎ ምናልባት ቅሩብ ሓበሬታ ወይ ኢንፎርሜሽን ይህብ ክብሎ ክእል እየ። ኣብ ታሪክ ብዙሕ ፀቕጢ ኣለዎ፣ ግን እቲ ሓበሬታ ዝህቦ ንዓና ንኤርትራውያን ከማን ዝጠቅም ኣይመስልንን። ሕጂ ታሪክ ኮይኑ ኦኬ ንቕበሎ ንኸውን ኢና፣ ግን እቲ ዝሓልሙ ዘሎ ወይ ከዓኒ እቲ ሓበሬታ ዝገብሮ ዘሎ ነገር ኣይጠቕመና እዩ። ስለዚስ ንምንታይ ና ኢሕና ኩሉ ግዜ ኣብ ፌስቡክ እዚኣቶም ላይክ፣ ሼር፣ ሰብስክራይብ ንገብሮ? ኣነ ኩሉ ግዜ ኣብ ፌስቡክ ከምዚታት ክመፀኒ ከሎ ብጣዕሚ እዩ ዝገርመኒ። ብሎክ ይገብሮም፣ ብካልእ ሰብ ሪኮመንድ ወይ ከዓኒ ሸር ይገብሮም። ንምንታይ ኹም ከምኡ ትገብሩ ዘለኹም? ጥዕና የብልኩም እንዲ? ሕሙማት ከም ምዃኑ ትገጾም፣ ትመልክዖም፣ ትውቃብኦም ኩሉ ነገር ይነግረካ ኣሎ። ስምንታይ ካ ትሪዮ ዘለካ ግዜኻ ስምንታይ ብዛዕባ ከምዝታት እንታይ ረብሓኻ ክትረክብ? እዚኣቶም ፓራሳይት እዮም፣ ግዜና የጥፍኡ ኣለዉ። ሓንቲ ትርጉም የብሎምን፣ ሓንቲ ተግባር ከዓ የብሎምን። ሶ ፕሊስ ፕሊስ ግዜኻ ብፅፉፍ ጌርካ ግዜ ምለስን እዩ። ኣብዚኣቶም ተጥፍኦም ድሕር ኣለኻስ እንታይ ዓይነት ሰብ ክትኸውን ኢኻ? እዚ ሓበሬታ ዝህቡካ ዘለዉ ከዓ ሓንጎልካ ቦታ ኣይትግበረ ኣለዉ ሓንጎልካ ናንሰንስ እዮም ኩሎም።